حج سلامتنا تقبلوا فنو يرتي بمكتال تركوا ظهوركم تعذبتنا هم يتوعلو نلوم ربع ثلاثة كنت فرق معلتن فرانس لالوا هاجراون زيناتات حيزلكم قريبة زلخو عديب عبدي مكتالكم بخبرنا عدنكم فلما أرس زينا حرستو زبادوب زآخل زراتهم أمريكاب كقوايو زاوعيد قريبو أب هاجراو موكس هوسبيتال حليبت نزاناتن كلهم متوحت عزمن كاتولهم بيكايدا له أبورتو سواب سنك زي وحوستك أمنت زرب على مدحني زسعب حاسيان من الكاي أستمرو تورديبو أبزيناتات وزا سراويت روسيا لولاونة هاجرون محاس لمد استراتيجيكاوي نكليساو أجوار أكايدو إيران نباجت من كل خال تسعين إسران حموشتين كام نايلو معامت بسلسة عسفي كم تبلو غليزا فرنساين موروكون لما عبال استقلالية لا تستقر نايلة $10 بليون وعلى الكتمان زرزر زينا حرستو زبادوب أمريكاب مهرتخ قوايو زاوعيد قريبو وكيل إرينا في المنتكون زدالو زبزامكي الحدقو كوربويو حرستو زبادوب بهوتر كرامات أبصبو درجة زبصح الزراتون بسنكت سياق معتيد كيكسروا بمريكابكو قوايو زاوعيد قريبو وانا دايركتر كفل حرشان مريتنا تو يمان أباين إرينا بزهاب حبريتا زلنا وقتي مبزحتو زراتي زنغط صلوس لزغون حرستوت كالاتوفو እቶም ጉልበት ዝሓጽሮም ድማ ብደረጃኮምን መምሕዳራትን ዝሕገዝሉ ባይታ ክፍጠር ተማሕጺኑ ፈጅ ሓፈሻውቲ ዘራእቲ ሕጂ ኣብ ምንቃጽን መብሳልን ደረጃ በጽሕ እዩ ሕጂቲ ዝያዳ ሕጂ ንሓረስቶት ንላው እንታይ እዚ ናይ ፀየቕ ማዕፂ ዝበሃል ዝነቡን ይጀማምር ኣሎ ሕጂ ዝነቐፀ እኽሊ ዓጺዶም ብግቡእ ቅሚጦ ክሰርሑ ክእል ኣለዎም ኦፍኮርስ ንርድእ ምኽንያት ዋሕዲ ናይ ዓይ ጉልበት ኣሎ ኣብ ዓድታት جي أنا بوجنا إنتاع زبل محدارات تزلونا منقص ناي منقص راح تنادي وتمهارو دي قالوا وديبكا أبزنا معصيد معطت كودبوا علوم زبر تزلونا قومي ما تناي لو باي متزوجينو ناي بحق إذا حجي لبزمن رحمنا زلنا صبوا زراتي أبقفو بسلام كأتون نحرقينو كله سب أب عصيد كتحقق خلاله نكونتات كرامات ملكيتو أتو يمان كاب مفارق ورح السنة كساب مودة ورح نحاسة أزيو صعون سفيح زرقح زنوبرون سناب أب كل نوز زواتات كم زوقع نوز زواتات من دفرة عدو خلان صورنا دمازر على متن زناب زرخبا كم زغنا بمتكاس كاب شوعاتي 250 شعاتن كساب شعاتي 250 شعاتن مليمتر كم زمزقبا قريتهم بزعبان حارسوز زتقبرة دقفا بزهبا حاوريتا دما أب مسسان أوتوت زوعل 676 كونتال مرزر سرناي نابنتوان حرستوت 6 لتر فساسن لعلي 616 كونتال درغن بارياو دوغعي خان حرستوت بحفشا كم تعدله أبريهم إذا ناي كليتيو عينت ناي كومبوستن كمون ناي فساسي دوغعن إذا حفشا خلناتي كساب 6 لتر زاكل ناي فساس دوعز ناي عسان ناي سبب بحر زبال ام بمنستري حرشا منستر هبت بحر زدالو كساب 6 لتر نحرستت كم زعدل تغيرو كون كومبوست كبابي 610 920 كلتن كونتال ود حرستت تعديلو كالي مزيت أساسيرو تتاونه نقطعون مرق زرع سرناي عدلنا هنا زبازحن كمون حارست نرسم تقاملهم بحفشو كساب 376 كنت سرنايون نحرست زر مرق زر تعدلو إذا كم زين كله 420 كلتن ديجاتاتن راحاتاتن كم زملا مجهجاتاتن حزاتاتن دما أخول ما يصير زرخبت صبوا كم زبوا ولا حبيرهم كلهم تن دقاتات راحات زلوانون ميت درجة مليئة الله سلز ببرتعنا يتزناب سزمس أب حرش أنا بزحو قدأت يلن ولا ممكن عينتنا الزناب كسيلو دام مريض أو عينت زناب كسنبر
ኩነታት መጋጫውን ለብዘበን ከም ዝገለጽኮ ህጡር ክረማ ስለዝነበረ ኣብ ጎቦታት ይኹን ኣብ ጎላጉል ሳዕሪ ዝኣክል ሳዕሪ በቂሉ ጥሪቱን ኣብ ጽቡቕ ኩነታት እየን ዘለዋ ሕጂ ከምኡ ስለ ዝኾነ ከማን ንሕናት ቀንዲ ጎስጓስ ነካይደ ዘለና ሓረስቶት ሳዕሪ ክእክቡ ከም ዘለዎም ሕጂ እዚ ናይ ሳዕሪ ባንክ ክህሉ ኣለዎ ምክንያቱ በዚ ለብዘበን ንሪኦ ዘለና ጽቡቕ ሳዕሪ በቂሉ ኣብ ኩሉ ጎቦታት ጎላጉል ዘሎ ብውሕድ ንሓደ ዓመት ዝኸውን ሳዕሪ ክእክብ ሳዕሪ ተረፍ ምህርትን ከም ቃጫ ሓሰርን ሓረስቶት ክእክቡ ከም ዘለውን መልእኽቲ ተመሓላሊፉ ኣሎ ኣብ ዞባ ደቡብ ሎም ዓመት ብሓፈሻ 98 ሚእታዊት ናይ ሕርሻ መሬት ክሕረስ ከሎ 81 ሚእታዊት ኣእካል 17 ሚእታዊት ጥረታት ዝተረፈ ድማ ናይ ቅቢ ኣዝርእቲ ከም ተዘርአ ሰነዳት ክፍሊ ሕርሻን መሬትን የነጸር እዚ ከምዚ ኢሉ እንከሎ ነዚ ኣብ ዝተፈላለዩ ከባቢታት ሃገርና ብዘይስሩዕ ዝወቅዕ ዘሎም ብሕጂ እውን ከጋጥም ዝኽእልን ዝናብ ኣብ ግምት ምእታው ሓረስቶት ከምቲ ድሮ ጀሚሮሞ ዘለውን ዝነቐፀ እኽሎም ብዝያዳ ናሃሮም ናብ ቆፎኦም ንምእታው ክጓዩ ሚኒስትሪ ሕርሻ ይጽውዕ ናብ ካልእ ዜና ምስ ንሰገር ኣብ ሃገራዊ ሞከስ ሆስፒታል ሓሊበት ንዕሊ ሓደ ሰሙን ዝቕፅል መጥባሕቲ ዓፅምን ቃፀሎን ትሕቲ 15 ዓመት ዕድሜኦም ቆልዑን ህፃናትን ይካየዳሉ ንፀብጻብ ወኪል ኤሪና ዳንኤል ወልዱ ስቲፋኖስ ግርማይ ከቕርቦ እዩ ኣብ ሃገራዊ ሞከስ ሆስፒታል ሓሊበት ብምትሕባር ኤርትራውያን ሓካይምን ካብ ጀርመን ዝመጹ ኣባላት ጉጅለ ሓካይም ኣርኪሜድን ካብ 28 ጥቅምቲ ክሳብ 5 ሕዳር መጥባሕቲ ዓጽምን ቃጸሎን ይካየዳሎም መጥባሕቲ ዝካየደሎም ዘለዉ ካብ መላእ ሃገር ዝመጹ ትሕቲ 15 ዓመት ዝዕድሚኦም ቆልዑን ህፃናትን ኮይኖም ኣቐዲሙ ብዝተገብረሎም ምርመራ ቆፀራ ዝተገብረሎም ምዃኖም ካብ ምምሕዳር ሆስፒታል ዝተረኸበ ሓበሬታ ኣፍሊጦም ሜዲካል ዳይሬክተር ሃገራዊ ሞከስ ሆስፒታል ሓሊበት ዶክተር ልኡል ባንቴርጋ ሓላፊ ምምሕዳር ፋይናንስን ኣቶ ደበሳይ ሓይሎምን ንኤሪና ኣብ ዝሃብዎ ሓበሬታ እቲ ዝካየድ ዘሎ መጥባሕቲ መቐጸልታ ናይቲ ኣቐዲሙ ካብ ኢጣልያ ጀርመንን ስዊዘርላንድን ዝመጹ ክኢላታት ምስ ኤርትራውያን መዛንኦም ብምትሕባር ከካይድዎ ዝጸንሑ ውፅኢታዊ መጥባሕቲ ምዃኑ ገሊጾም ሕጂ ዝግበር ዘሎ መጥባሕቲ ምዞም መሻርክትና ጀርመናውያን ሓኻይም ቅድሚ ሕጂም ክግበር ዝጸንሐ ኮይኑ ኣብ ትሕቲ 15 ዓመት ዘለዎ ቆልዑት ዘለዎም ስንክልና ብተፈጥሮ ስንክልና ዘለዎ ብሓደጋ ስንክልና ዘለዎ ከምኡ ከዓ ብሓዊ ብቃጸሎ ገለታት ገለ ተጸገሙ ሰባት ንዓኣቶም ዝግበር እቲ መጥባሕቲ ኣዝዩ ምዕቡል ዝኾነ መጥባሕቲ ክቡር መጥባሕቲ እዩ ስለዚ በዚ መደብ እዚ ከዓ ብዙሕ ካብ መሉእ ሃገር ዝመጽእ ህዝቢ ይጥቀም ማለት እዩ ኣብ ኩሉ እቲ መጥባሕቲ ኤርትራውያን ሓኻይም ምስኦም ኮይኖም ከም ሰርሒና ንገብር ዘለና ኣብ ናይ ክፍሊ ቃጸሎ ሓኻይም ኣለዉ ኣብ ናይ ክፍሊ ናይ ዓጽሚ ናይ ህፃናት ዝግበር ዘሎ መጥባሕቲ ምስኦም ኣለዉ ማለት እዩ ብዙሕ ተመክሮ ብዙሕ ሓጋዚ እዩ ምክንያቱ ኣትሊስት እቲ ከም ዓይነት ከይዛት ክመጽእ ከሎ መጥባሕቲ ብመጥባሕቲ ክዕረኽ ከም ዝኽእል ሓደ ነገራት ከዓ ካብኡ ተማሂርካን ባዕልካ ክትገብር ምፍታን ስለዝከኣል ምስኦም ምስራሕ ኣዝዩ ኣገዳሲ እዩ ምክንያቱ ብዙሕ ተመክሮታት እዮም ዝረኸቡ ዘለዉ ኣዝዩ ሓጋዚ እንታይ ማለት እዩ ምስ መሳርሒ ገሊኡ ምዕቡል መሳርሒ ሒዙ እንድሕር መጽኡ ሓደ መሻርክትና ተመሳርሕቲ ኣብ ውሽጢ ዞም ሓካይም ናህና ብትምህርቲ ጥራይ ዝፈልጦ ብግብሪ ርእይዎ ኣለዉ ማለት እዩ ዓብ ሓጋዚ ገሊኡ ድማኒ ንምጅሃር ዘይኮነ ዞም ሓካይም ናህና ሕልፍ ኢሎም ከዓ ጸንሕዎም ንዕኦም ሶም ከዓ ብኣንጻሩ ከዓ የመስግኑ ሕጂ ናቶም ምእታው ሼር ምግባር ናይ ፍልጠት እዩ ሼር ምግባር ናይ ፍልጠት ኣዝዩ ሓጋዚ ስለ ዝኾነ ብጣዕሚ ነመስግኖም ኣብ ክፍሊ ዓጽምን ጅማውትን ምስትኽኻል ዓጽምትን ኣጋርን ኣዳውን ኣብ ክፍሊ ግዳያት ቃጸሎ ድማ ምስትኽኻል ብቃጸሎ ዝሰዓበ ምጭምዳድ ቆርበት ይካየድ ከም ዘሎም ዶክተር ኢኤል ኣብርሃምን ዶክተር ፍናን ገብሪ ህይወትን ኣብሪሆም እቶም ሓካይም ኣስዒቦም ካብቶም ወጻእተኛታት ክኢላታት ዝቕሰም ዘሎ ተመክሮም ኣብ መጻኢ እቲ መደብ ሙሉእ ብምሉእ ብኤርትራውያን ከም ዝካየድ ምግባር ሓሊኖም ይሰርሑ ከም ዘለዉ ፍሊጦም ብዘይካ ነቲ ኣብ ቆልዑ ዝፈጥሮ መስተርሆ ማለት ነቶም ቆልዑ ኣብ ጥዕናኦም ምርካብ ኣብ ብሩህ ዝኾነ መጻኢ ምርካብ ዝጻወቶ ተራዓቢ ብኻልኣይ መጠንካ ነቶም ኣብዚ ዘለና ሓካይም ናይ ተመክሮ ሙራስ ናይ ዓቕሚ ናይ ምድላብ ጸጋታት ይህበና ስለ ዝኾነ ጽቡቕ ክልተ ጥቕሚ ዘለዎ
እዋን ኢና ንሕልፍ ዘለና ቀንዲ ካብቲ ንሰርሓሉ ዘለና እቲ ተመክሮ ንሕና ወሲድና ኣብዚ መጽእ ድማ ንህዝብና ባዕልና ንኸነገልግል እዩ ቀንዲ ዕላማና ዘሎ ክረአ ከሎ ድማ ካብቲ ዝሓለፈ መጥባሕትታት ትገብርዎ ንሕና ካብኡ ወሲድና ንህዝብና ብዙሕ ኣገልጊልና ነቲ ናይ ህዝቢ ወፃዓ ድማ ንሕግዝ ኣለና ንብል ንሕና ብዙሕ መጥባሕትታት እውን በይንና ባዕልና ዝገበርናዮ መጥባሕትታት ኣሎ ኣብቲ ንሶም ድመፅሉ ድማ እቲ ቆርብ ክስታይ ዝኾነና ንቕርቦሞ ምስኦም ኮይና ብሓንሳ ንገብር ኣብዚ መጽእ ደሎ ከዓ ወሪስናኻ ባዕልና ንገብሮ መጥባሕቲ ማለት እዩ እዚ ከምዚ ኢሉ እንከሎ ህንፃ ክፍሊ መጥባሕቲ ግድያት ቃጸሎም ብደገፍ ጉጅለ ሓካይም አርኪሜድ ሙሉእ ጽገና ክካየደሉ እንከሎም ክፍሊ መጥባሕቲ ዓጽመን ጅማውትን ድማ ብኩባንያ ህንፃ ሰገን ምትዕርራይ ይግበረሎም ጨንፈር ዞባዊ አገልግሎት ቁጥር ጋሽ ባርካብ ሰንኪ ዘይውሕዝ ተጠቃምነት ፀረ ባልዕ መድሃኒት ስዕብ ጥዕናውን ከባቢያውን ሃስያን ምንካይ ዝዓለመ ኣስተምህሮ ኣብ ዞባ ፖርቶሳዋ ወዲቦ ኪላታት ድሕነት መግቢ ዝሃቦ ሓበሬታ ዕላማ ናይቲ ኣስተምህሮ ምርጋፅ ብቑዕን ውሕሱን መድሃኒት እንስሳን ፀረ ባልዕን ምጉዳል ተፃዋርነት ፀረ ነፍሳት ምውጋዝ ዘይውሕዝ ኣጠቃቅማ መድሃኒት ምሕላው ድሕነት ኣከባቢ ምጉዳል ቀጥታውን ዘይቀጥታውን ሳዕቤናት ፀረ ባልዕ መድሃኒታት ከምኡውን ምዕባይ ውሁድ ሜላ ምክልኻል ባልዓት ከም ዝኾነ ገሊፆም حلاف بيتصفت حريشات النزوات وهابتهم حدش دمات بغيلاتات جنفر زبا وقلقلوت قوتراست وهابا استمرو عبدحنت مقبي كسعبو زلوهم عقباباتهم ممحيتاتن زنتر كموم سنكزي وحسة كامنة زربال مدهاني تابد سبن انساتاتن زسعبت عنا وزاقماتن اكبابي وحاسياتاتن زقودل بمخانو حرستوت نزو هابو مياو مخرن ممرحن بزقباء كخوتلو ازخاخيروم أمودات حلاف جنفر زبا وأقولوت كوتر زبا قاش بركاتو حقوس قبر مريم أبز محلال فملقتي دحنات مقبين من رقاقات بقد سال زوهاب زولا سمروساتن سلطناتاتن اتوابع وزيتي ركبو كوانتلو بسنكي زي وحوسة كامنات ربع المدهاني زسعبت عناون كبابيون تسعبينات مليوس لزي تغنطته اتمدب قد سال خمزخونه حبيرو ሕብረተሰብ ኣብ ሕጊ ዘሎ ኣፍልጦ ክብምባል ሰላምን ፀጥታን ከባቢኡ ከውሕስ ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋ ሚካኤል ብ27 ጥቅምቲ ንኡስ ዞባ ገለብ ኣብ ዝገበሮ ኣስተምሮ ፀዊዑ ቀንዲ ዕማም ፖሊስ ገበን ከይፍፀም ምክልኻል ዝፍፀም ከዓ ንገበነኛ ናብ ፍርዲ ምቕራብ ምዃኑ ዝሓበረ ኮሎኔል ልብሱ ኣብ ስራሕ እዚ ምትሕብባር ህዝብን ፖሊስን ኣዝዩ ኣገዳሲ ከም ዝኾነ ኣገንዚቦም ኣብ ፖሊስ ዞባ ዓንሰባ ሓላፍ ምርምራ ግብን ሜጀር ተስፋሁነይ በወገኑ ፖሊስ ሕግን ስርዓትን ከይጠሓስ ከምኡውን ሓደጋታት ትራፊክን ምክልኻልን ምቁፃርን ልዑል ኣተኩሮ ሂቡ ከም ዝንቀሳቐስ ብምጥቃስ ሂወትን ንብረትን ምድሓን ንቑሕ ተራ ዜጋታት ክዓዝዛ ዘኻኺሮም ኣብቲ ኣጋጣሚ ኣብ ውሽጢ 10 ተዋርሕ ናይ 2024 ደረጃ ዞባ ዓንሰባ 15136 ተሽከርከርቲ ብምትሓስ ትራፊክ ተኸሲሰን ልዕሊ 2.5 ሚልዮን ናቕፋ ከም ተቐፅዓ ዘጋጥመ 276 ሓደጋታት ተሽከርከርቲ ድማ 10 ሞት 198 ኣካላዊ ጉድኣት ልዕሊ 4.6 ሚልዮን ናቕፋ ዝግመት ዕንወት ድማ ኣብ ንብረት ከም ዝወረደ በርሂቦም ኣማሓዳር ንዞባ ገለብ ኣቶ ዑስማን ኣድም ድማ ዝፍፀሙ ገበናትን በደላትን ብትሕባር ህዝቢ ክእለዩን ክጎድሉን ስለ ዝኽእሉ ህዝቢ ደቁን ከባቢኡን ብዕቱብ ክከታተል ተማሕፂኑ መንግስቲ ዜጋታት ብሰንኪ ማሕበረ ቁጠባዊ ፀገማት ካብ ማኣዲ ትምህርቲ ከይሰናኸሉ ብዝገብሩ ዓይነታውን ገንዘባውን ሓገዛት ኣብ ንኡስ ዞባ ጎኘ ንደቂ ስውኣትን ፅጉማትን ተምሃሮ ናውቲ ትምህርቲ ተዓዲሉ ተፀዋዒ ቤት ፅሕፈት ሚኒስትሪ ዕዮ ማሕበራዊ ድሕነትን ኣብቲ ንኡስ ዞባ ኣቶ ተድላ ሙሴ ብዝሃቦ ሓበሬታ ን78 ተምሃሮን ዓመት ሙሉእ ዘምህሮም ናውቲ ትምህርቲ ከም ተዓደሉ ሓቢሩ ወለዲ ብወገኖም እቲ ዝተገብረ ሓገዝ ደቆም ማዕረ መዛንኦም ትምህርቶም ንክቕፅሉ ስድራ ቤታት ድማ ዓመት ሙሉእ ካብ ዘይተደለየ ፀቕጢ ክናገፋ ዓብዪ ኣስተዋፅኦ ከም ዘለዎ ገሊፆም ቤት ፅሕፈት ሕግን ስርዓትን ከተማ ዓሰብ ኣብ ወሃብቲ ኣገልግሎት ትካላት ብዝገበሮ ወቕታዊ ምክትታል ዝተረኸበ ናይ ተጠቃምነት ዕለቱ ዝወደቐ ሃለኽቲ ኣወጊዱ ሓላፍቲ ቤት ፅሕፈት ኣቶ ሓሰን ዓብዱ ንኤሪና ብዝሃቦ ሓበሬታ እቲ ሃለኽቲ ዝተፈላለዩ ዓይነታት ምግብን መስተን ከም ዘጠቓልል ብምጥቃስ ኣብ ጥዕና ዘውርዶ ሓደጋ ኣብ ግምት ምእታው እቲ ስጉምቲ ከም ተወስደ እተን ትካላት ድማ ከም ተቐፅዓ ሓቢሮም ኣብ መወዳእታ ኣቶ ሓሰን ትካላት ዕለቱ ዝወደቐ ንብረት ካብ መሓዝን ምሻጥን ክቁጠባ ዓድግቲ ድማ ኣረጋጊፆም ክገዝኡ ተላብዩ زخوركم تعذبت سعب زيناتات وصايد دقيمنا نمكتالكم بخبر العدم سراويت روسيا الأولى هاجرن محاسب 29 تقمت لمن استراتيجيكاوي نيكليساو أزوار أكايدو توثاقي من قصاصات كيدان سمين الأتلانتيك نيتون حيلي متخم زلوز قلزة بريزيدنت فلاديمير بوتين أتلمد ميزان حيلن محلاو أقداس مخانو أرديوم
ጎን ልምምድ ፈተነታት ሓደስቲ ኣህጉር ሰገር ባሊስቲክን ክሩዝን ሚሳይላት ከም ተኻይደ ፕሬዚደንት ፑቲን ኣፍሊጡሎም ሩስያ ብሓደሽ ውድድር ኣጽዋር ክትኣቱ ከም ዘይትደሊ ኔቶ ግና ነቲ ኩነት ዝተፋፍእ ሓደገኛ ንጥፈታት ይካየድ ከም ዘሎ እዩ ፕሬዚደንት ፑቲን ወቂሱ ዘሎም እቲ ኺዳን ኣብ መፋርቕ ናይዚ ወርሒ እዚ ኒውክሌሳዊ ኣጽዋር ዘጠቓለለ ልምምድ ኣካይዱ ምንባሩ ዝጠቐሱ ጸብጻባት ሩስያ መልሰ ግብሪ ከም ትበሉ ኣብ እዋኑ ምሕባራ የረድኡ ምንቅስቓስ ኔቶን ሩስያ ወታደራዊ ዓቕማ ከብ ከተብል ከም ዘገደዳ ዝገልጽ ፕሬዚደንት ፑቲን ሰራዊትን ኣጽዋርን ናብ ዝለዓለ ተጠንቀቕ ክጸንሕ ኣቐዲሙ ምእዛዙ ዝዝከር እዩ ምትፍናን ኔቶን ሩስያን ልዕሊ ዝኾነ ካልእ እዋን ከሪሩ ከም ዘሎ ወታደራውያን ክኢላታት ይጠቕሱ ኢራን ንባጀት ምክልኻል 2025 ካብ ናይ ሎሚ ዓመት ብ3 ዕፅፊ ከም ተብሎ ፍሊጣ በዚ መሰረት ኣብዚ ዓመት ዝኣስታት 17 ቢልዮን ዶላር ዝነበረ ባጀት ኣብ ዝመጽእ ዓመት ልዕሊ 50 ቢልዮን ዶላር ክበጽሕ መደብ ኣሎም እቲ ስጉምቲ ኣብ ዞባ ማእከላይ ምብራቕ ተፈጢሩ ምስ ዘሎ ወታደራውን ፀጥታውን ቅልውላው ቀጥታዊ ምትእሳር ከም ዘሎ ክኢላታት ይገልጹ ኢራን ካብ እስራኤል ክመጻእ ዝኽእል ተጻብኦታት ንምካት ወታደራዊ ዓቕማ ብዓይነትን መጠንን ከተደንፍዕ እዋኑ ምዃኑ ክትሕብር ጸኒሓ እያ እስራኤል ኣብ ልዕሊኣ ተወሳኺ መጥቃዕቲ ምስ ተካየድ ዓፀፌታ መልሰ ግብሪ ከም ትበሉ ድማ ከተጠንቅቕ ጸኒሓላ ኢራን ኣቐዲሙ ካብ እስራኤል ንዝመጻ መጥቃዕትታት ተመጣጣኒ ወታደራዊ ምላሽ ከም ዝሃበትሉ ኣይርስዕን فرنسا موروكو نام معبال سفلالي صلاتات ዝተኮረ ናይ ልዕሊ 10 ቢልዮን ዶላር ውዕል ከቲመን እቲ ውዕል መራሕቲ ክልቲአን ሃገራት ብ29 ጥቅምቲ ኣብ ሞሮኮ ኣብ ዘካየዶ ርክብ ተበፂሖም እቲ ስምዓት ወፍሪ ንግዲ ትሕተ ቅርጽን ጸዓትን ከም ዘጠቓልል እቶም መራሕቲ ኣብ ከተማ ራባት ሞሮኮ ዝሃብዎ ጋዜጣዊ መግለፂ ፍሊጦም ትግባረት ስምዕ ኣብ ቀረባ መጻእ ከም ዝረጋገጽ ጠቕሳ ፈረንሳ ሞሮኮን ኣብ ምድንፋዕ ቁጥብአን እወታዊ ተራ ከም ዝህልዎ ኣሚተን ኣለዋ زغلكم تعذبت زيناتات كن فصامنا رسال زينا كنسمعكم حرسو زبادو زاخله زراتهم ام كاب كغوايو صاوعيت قريبو اب هاغراو موكس هوسبيتال حليبت نزاناتن كولعن مطبحت عصمن كاصلوم يكايدالو أبورتو سواب سنكي زي وحستك أمنة زربع المدهني صعب هاسيان من كاي استمرو توديبو سراويت روسيا الأولى هاجرون محاس لمد استراتيجيكاوي نيكليساو أجوار أكايدو إيران نباجت مكلخال 2025 كم نايلو معامت بسلسة عزفي كم تبلو قليتا فرنسا موروكو نام معبال سفلالي تلاتاز تكوري نايلو 10 بليون دولار وعل كتيمان باركز وكم تعذبتنا الساعة سدالو زيناتات حب سدازي ملو سلام كتالكم لما زبين مستركم ولاتنا حجبكم بغينا